ውሳኔ እስኪበሉ ለማልተኸ ውሳኔ መጽይኩም ውሳኔ መጽሐፍ ሩት ከጽንዕ ከለኹስ ንእዱ ነግራ ነይረ አመንጎ ተስተረዳአኒ ትመንፈስ ነገረን ነገርሲ እዛረብ ነይረ እስኪ ክነንብቦሞ ክንከይድ ቁሩብ ኢየሱስ ክርስቶስ ጎይታዩ ኮነ ድማ በተመሳፍንት ዝገዝሉ ዝነበረ ዘመን አብታ ሀገር ጥሜት ኮነ ሓደ ሰብአይ ምስ ሰቤቱን ክልተ ደቁን ካብ ቤተልሔም ይሁዳ ኣብ ምድሪ ሞዓብ ቅመጥ ከደ በሉ እስኪ ዓውበሉ ወይ ክትዕም ድምጽኹም ዓውበሉ እስኪ ቅመጥ ከደ እስኪ በሉ እዚያ ክነግርኩም ፍቅራቴ ኣብ መንፈሳዊ ዓለም ብዘይ ውሳኔ ዝንበር ናብራ የለን ብምንታይ ለኩም በቃ አይወሰንከን አይትነበርና ኩሉ መንፈሳዊ ዓለም ናይ ውሳኔ ዓለም እዚያ ሕጂ ትነብሩዋ ዘለኹም ናብራ ናይ ትማል ውሳኔ ውጽኢትኩም ሓቃ ሓሰ ትማል ዝወሰንኩማ ውሳኔ ናታ ውጽኢት ሎም ትነብሩ ለኹም ኣብ ህይወትኩም ዝኾነ ነገር ብሙሉ ከም ኣማንን ብዘይ ኣማንም ተረዲእኩምም ከይተረዳእኩምን ዝወሰንኩሞ ውሳኔ ናቱ ውጽኢት እዩ ሎም ይዘንብረኩም ዘሎ አሜን ሕጂ ናቲ ሓደ ነገር ክነግረኩም ደለ ጨካናት ወሰንቱ ኮይንኩም ናብ ክብረ አምላክ ክንኣቱ ይዝናፍቕ ዘለኹ ኣነ ጸሎት ገዲፈዩ ኣብ ቅድመ አምላክ ነገረኩም ኣለኹ ኣነ ሕጂ ዝደልዩ ዘለኹ ኢንካውንተር እዩ ጎይታ ክትንከን ዝደልዩ ዘለኹ ካል ዳይሜንሽን ክትወን ዝደልዩ ዘለኹ ካል ፍጹም አይናፍቕና ኣለኹ ናብዚ ነገር ክትመጽእ ግን ውሳኔ ዝበሃል ነገር ኣሎ ብለኩም ኣለኹ እስኪ ውሳኔ በሉ ክትወስኑ ይሕምም ይሙሳን ወታ ኢየሱስ ክርስቶስ ክዛረብ ከሎ እቲ ክስዕበኒ ዝደልሲ እንታይ ብል ነፍሱ ገዛር እሱ ይዝቀብጽ ሓቂ ከይቀበስካ ዝብገስ ነገር የለን ሽዑኸ መስቀል ጥራይ አልዒሉ ይሳዕበንዳ ኣብ ጸጽባህ ድብል ዴሊ ውሳኔ ናይ ማዕሲ ማለት እዩ ኩሉ ግዜ ትወስኑ እዩ ዴሊ ኻትወስን ስኹል ሻዕ ዝውስን በሉ ችግርና ክነግረኩም ሰባኻይ መጽኡ ሰብከና ኮንፈረንስ ምሽ ግበሪ ጽባህ ምሽ አለና ኮንፈረንስ ነቢ ምሽ ክመጽና ከመይ ተዳለኹም ክትኸዱ ካብ ነቢ ታኽሰምዑኹም ትኸዱ ይድልኩ አይትፈልጡኩም ነቢ ዝመጽ ነቢ ተዓዲሙ ዘምጻና ያሉ ምክንያት ንምንታይ እንኳን ትፈልጡ እግዚአብሔር ንህዝቡ ክዛረብ እንታ እንኳን እሙናቱ በረኻት ክትካፈሉ እንተ ኮይንኩም በዝመንነት ቃል አምላክ ሰቢኹና ኸይድ ፍራ ክንበይ ተጸበይዎ ክንበን እንተ ኮይንካ ዘንብይ መንነት ክልኩም ንነቢ ከም ነቢ ዝተቀበለ ካብ ነቢ ዝቀበል ተአምኑ አይተአምኑ እስኪ ውሳኔ በሉ እንተ ዘይወሲና አይኸውኒው እዝን ነብሮ ዘለና ጽቡቅ ይኹን ሕማቅሲ ናይ ትማል ዝወሰናዮ ውጽኢት እዩ اللهم فقراتي እዚኦም ስድራ ቤት ከም ታሪኽ ካብ ጽባህ ካብ ኔክስት ግዜ ምስ ካብ ትምጀመርና ካብ ትሕር ኮንፈረንስ ዘሎ ቀስናልኩም ይሩ ሎሚ ሃይላይት ስለዝኾነ እዚኦም ስድራ ቤት ዝገርሙ ስድራ ቤት እዮም حسبكم ممدو أنبيكم ممتخونكم أبي مزقمتو أبي تلهم أبي أوراجا يهودا كابي عليتو كأفراتا كابسي سلسيهم قلت أميوم بيتلهم بالس بيت انجرايو أبيت انجرا خصا أنكلو أبيت يهودا مزغانا خصا أنكلو أبيت إفراتا فرق خصا أنكلو كابزا أبي هردتا لو كابز عبد خامله اماني كلكم حواتي كابيوتكم فرخ سان كلو كابيوتكم مسغانا سان كلو كابيوتكم زقرس كسان كلو كابز عبد خنت الله دي بلا الله بمفلاطم بزي مفلاطم انوسنو وسانه نصبح حيوتنا وساننت الله كي وسنكا كي حاردكا كي سواها زجمر كريستنا يلن كريستنا ሃይማኖት አይኮነን ቸርች መምጻይ ካሊዩ ሽግር ይብሉን ነገርኩም አለሁ
ስሩ ፕሮሰስ ግን ክረኽበና ኣሎ እቲ መንፈስ ሓቅዶ ሓሶት እቶም ኢያሱ መሪሕዎም ዝመጹ ጀጋን መንእሰያት ንከነዓን ቅድሚ ምእታዎም ጌልጋል ዝበሃል ቦታ ክራኸቡ ነይሮም ምስ ኣምላኽ ሓቅዶ ሓሶት ከክንዲ ገለኦም ኣሰብኡት ኢያሱ እንዳጸጋዕ እንታይ ገይርዎም ቆሪጽዎም ይብለካ ኣለኹ ከይ ቆረጽካ ዝእተው ከነዓን የለን ከይ ቆረጽካ ዝእተው መንፈሳውነት የለን ከይ ወሰንካ ተኣትዎ መንፈሳውነት የለን ታትውስን ትሕርነኽ ጥራይ እንተ ኮይንካ ዘይትጽሊ እንተ ኮይንካ ክትጽሊ ግዜ ዘይትህብ እንተ ኮይንካ ንኣምላኽ ትዛረበሉ ዘይትኽእል እንተ ኮይንካ ምኽንያት እንዳፈጠርካ ትሕርነኽ ምኽንያት እንዳፈጠርካ ኸ ሙቪ ክትርኢ ዓይንኻ ዝፈጥጥ እንተ ኮይኑ ኣይትልወጥኒ ኻ ማዓስ ክትልወጥ ብለካ ኣለኹ ቁረጾ ተሓደ ቆርጾ እስክበሉ ኣትበል እንዶ ንዓኮ ቁረጺ እሺ ቆርጾ እስክበሉ ዋ ምቁራጽ ዝበሃል ኣሎ ይሕመም ዶ ወይ ይሕመም ክንታይ ሞ ጴንጤ ኮይና እንዲና ምዃንና ዘይተረፈስ እንታይ ንኹን በቃ እስኪ ኣሜን በሉ ናባኸ ስጥምት ዘለኹ ዳሕራይ ክጽልየልኪ ክባርኸኪ ወይታ እሺ ኢየሱስ ጎይታ እዩ እስኪ ውሳነ በሉ እቶም እቶም ስድሮኦም ሒዞም ዝኸደ ናብ ሞዓብ እዩ እስኪ ሞዓብ በሉ ሞዓብ እንታይ ማለት ምዃኑ ትፈልጡ ዶ ካብ ምን ተወሊዱ ሞዓብ ዝገርም ነገር ንሎጥ ኣስኪራ ጓሉ ካብ ሎጥ ያውሊዳቱ ወዳን ሓዋን ጓሎጥ ንሎጥ ከዓ ኣቡን ክባሕድሽ ከዓ ወዲ ጓሉ ኣባሓጉ ኣይገርምን እንታይ ማለት መስለኩም ሽም ሰውጻትሉ ዘር ኣቦ ኢላ ኣውጻትሉ ሞዓብ ኣብ ዘመን ሙሉ ንደቂ እስራኤል ንድሕት እንዳተመልሰ ናብቲ ሓሳብ ኣምላኽ ንኸይበጽሑ መንገዲ ዝዓጠመ መንፈስ እዩ ሞዓብ ኣብ መጽሓፍ ቅዱስ 10 ትውልዱ ንቤት መቕደስ ከኣቱ ኣምላኽ ዝኸልከሎ ዘርኢ ሞዓብ ድሕሪ ዝተመልሰ ናይ ግልሙትና ናይ ዝሙት መንፈስ እዩ ሞዓብ ምርሳዕ ምጽራይ ዝኣበየ ኩሉ ሻዕ ትምለሶ ሓጢኣት ምልክት ሞዓብ እቲ ገዲፍካዮ ዝመጻኻ ዓለማውነት እቲ ገዲፍናዮ ቆሪጽናዮ ዝመጻና ዓለማውነት ኣብ ቤት ኣምላኽ ክትእትዎ ምፍታን እዩ ኣው ኸይዶ ምስጋና እንተ ጠፊኡ ካብ ልብኺ ተወሲዶ ፍርያምነት ዝበሃል ነገር ቀሲዱ ዝወስዶ ኣለኹም ዶ ምሳይ ምጽላይ ቅድሚ ምእባይኩም ኮ ሕጂ ምጽላይ ዝኣበየኩም ሰባት መንባብ ዝኣበየኩም ዝኸበደኩም ሰባት ቅድሚ ዝኹሉ መምጽኡ ዝመጸ ነገር ነይሩ ስለዚ ቆረስኩም ወይ ስለዚ ቆረስኩም ወይ ከላምደና ከሎ ቀስ እንዳበለ ዘላምደና እንዳሰንደው ዘላምደና ነታ ሰንሰለት ከረብስ ካብ ትብል ከጽብባ ምእንታ ናበይ ኸይዶም ንሞዓብ ብፕሮጀክተር ከርእየኩም ካብ 7 ክሳብ 10 መዓልቲ እዩ እቲ መንገዲ ዝወስድ ክኸዱ ከለው ዝገርመኩም ነገር ፍጥነት ኣለዎ ቁልቁል እዩ ዥው ብሎም ዝወዱ ክምለሱ ከለው ግን ዓዋቢ ሙዳ ቀሊሉ ለካ ኣሎ ምትሳኣት መጻእ ቤተ ኣምላኽ ተሲኻ ኢድካ ከተምልክን ከቢድ እዩ ተዚ ቆሪጽካ ስቆርጽ የበሉ ኣይቆረጽካ ንማይሉ ኣትልወጥ ንኽብልክ ኣለኹ ማይደ ክንሕግሕጎ ኢና ዳሕራይ ኢየሱስ ክረድኣና እዩ ክሕግሕጎ እስኪ በሉ እንብንተልና እንጭት ነጊረኩም ጽፍርለኒ ኢለኩም ኣለው ዲ ጽፍሪ ርእየ ግን ሓደ ግዜ ይወጽ ጭም ኢሉ ይወጽ ቅድማ ኣምላኽ ትንኪ ምሰብልንስ መልሓስካ ኣለ ዝተዓጽፉ ውሽጢ ናተይ ጥራይ ርግሕ ንሓወይ ሽታ ቢልመስ ሄይ ኢየሱስ ጎይታ እዩ
አቢሜሌክ ስድሩ ብሩኻትዮም ባይዘይ አቢሜሌክ እንታይ ሎም አውጽምሉ አቢሜሌክ ኢሎም አውጽምሉ እንታይ ማለት መስለካ እግዚአብሔር ንጉሰይ እስኪ አሜን በሉ ተምስዳ ባይዘይ እዚ መጽሐፍ ክጽሐፍ ከሎ በዘመነ መሳፍንቲ ተጻሒፉ ዘመነ መሳፍንቲ ዳሕራይ ከደኩም ኔክስ እንትን አብለኩም ይረኩም ሎም ምስቲ መንፈስ ከይ ስለደለኹ ጥራይ ዘመነ መሳፍንቲ ኢያሱ ፈሊጦም ነይሩ ደቅ እስራኤል ፈሊጦም ነይሩ ነቲ ትእዛዝ ክሕልውዎ ነቲ አምላኽ ዘሳገሮም ብሰናይ ክውድእዎ ካብቲ ናይ አምላኽ ሕግን የማንን ጸጋም ከየምልሱ ኣዝዩ ኣተባቢዕዎም እቶም ህዝብም ንኣምላኽ ኣይንብድልና ምስ በሉ ከምዚ ዝብላሉ እቲ መወዳእታ ምዕራፍ ኢያሱም ደጊሙ ኣንበበሎም ይብል ኣንበበሎም ተረዲእዎ እዩ ርእይዎም እንዲሁ ክመጽእ ከሎ ደጊሙ ኣንቢብሎም ደጊሙ ዝነግረኩም ዘለኹ ካብኡ ተበጊሰ ኣነ ደጊሙ ክነግረኩም ንዓይም ንነፍሰይም ስለ ዝዛረብ ደጊሙ ነጊሮም ኣይንበድለና ንኣምላኽ ኢሎ ኢያሱ ከምዚ ኢሉ እሱም ኣይፈልጥን ኣነን ቤቴን ግና ንመነገልግል ንእግዚአብሔር ነገልግል ኢሉ ይኸይዱ ኣይጸንሕና ንኣምላኽ ዘይፈልጥ ትውልድ ተስፋ ይብለካ ዘመነ መሳፍንቲ ዝባል እሱ ንኣምላኽ ዘይፈልጥ እንታይ ኢኻ ኩሉ ባ ከምዝብሎ ከም ተጻሒፍሉ ባ ከምዝብሎ እንታይ ይገብር ባ ከምዝብሎ ባም ዝብሎ ይገብር ኣብ ማእኸል ጉባኤ ኣብ ቸርች ባም ዝብሎ ባ እግዚአብሔር ቁጣ ይብለካ ለኸታ ባም ዝብሎ ኣይትገብር ናይ ኣብዚ ቤት ከመይርካ ትገብር ባም ዝብለካ ለቤት ልዕልኳ እዩ ቤት ኣምላኽ እዩ ባ ማዓት ነገር ስለንራ ብዛዕላ ባ ዝብሎ ይገብር ዘመነ መሳፍንቲ ትብለካ ኣለኹ 430 ዓመት ይጸንሑ ኢየሱስ ካብ ዝመጽእ ዘመን እዚ 1250 ዓመት እዩ ነይሩ ዘመነ መሳፍንቲ ሓደገኛ ዘመን እዩ ሽዑ እግዚአብሔር ገዲፎም ነይሩ መልእክቲ ሂቦም ገለ ሂቦም ንጉስ ዝባሃል ነገር ኣብ እስራኤል ኣይነበረን ክንደይ ዓመት 430 ዓመት አምላኽ ገዲፎም ንጉስ ካይሃቦም ግን የደንግጽዎ ህዝቡ እንዲዮም ካንክስክስክስ ክብሉ ከለው የደንግጽዎ ወሽዶም አንገርገርገርገር ብለው አጽሪም ሰበሎ ከጸንቱ ሙኻኖም መስፈለጠ አምላኽ መተንሳአሎ መሳፍንቲ ተንሳአሎ መሳፍንቲ ተንስም ቁርብ ቃለሰሉ ሓራኻ ይውጾም መስፍን እንትርፎ ተወሰነ ክልል ክገዝእ ንኩሉ ሓራኻ ውጽ ኣይክእል ንጉስ ስለዚ ይኾነኻ ከም ማሕድሮም ኣይክእል ክዋጋ ኣሎም ጥራይ ዝኽእል ባሕድሽካ ይኸዱ ፋኻ ይብሉ ይረኽቦም ካ እግዚአብሔር ይሰዶም ለሓደ ቦታ እስራኤል በዘመና ከም ዘመን መሳፍንቲ በኻን ተዋሪዳና ይትፈልጥና ዘመን መሳፍንቲ ሕማ ዘመን እስራኤል በቲ ዘመንቲ ዝተወልዱ ስድራ ቤት ንወደው ምስተወልደስ አቢሜሌክ ኢሎሞ አይገርም እግዚአብሔር እንታይ ንጉስና እዩ እግዚአብሔር በዘመኑ ተረፍሰብ አለው ክብርና አምላኽ ይሁን ንአምላኽ ዝፈርሑ ሰባት አለው በቲ ጭንቅ ዘመን በቲ ንአምላኽ ዘይግልገለሉ ዘመን በቲ አምላኽ ዝርሳዓሉ ዘመን ሲ እግዚአብሔር ንጉስና እዩ ዝብሉ ዓለ ተስያ ገርሚኮ ወላ ናይ ናኦሚ ኮ ገርሚ ተማለቱ ናኦሚ ጣዕሚ ጽቡቕቲ ማለት ክጽዋዕ ከሎ እንታይ ላ ጽቡዕሳ ንሰብኣ አምላኽ ንጉስ እዩ ትብሎ እሱ እንታይ ብላ ምቅርተይ ቅልል አሞሬ ምሽ ንባልና كم يمسحوا تجزا خم يتعلل نيرو كم يتعلل نيرو تزجرم نجرجن نعم لحظة إزاز لبي شمت رأي زحازة تمثالي جمن أبي ملك مالت بنت خوين بنت زي خون على ما يتمثالي سمو مني إجابر نجوسة إزبل قبرو خلوجن إجابر نجوسة إزبل يا خونا حكي كوي تمثالي አሜን ዶ አቢሜሌክ ናኦሚ ተምሳሌት ምብጃው ተስፋ ትገብር ምብጃው ምጽንናዕ ከመጸላ እትጽበና ይብሉ ክዳን በተክሰን ተምሳሌት ሩት ምብጃው ምልጋብ ናይ አሕዛብ ዘርኢ ዓለት ክርስቶስ ነዚ ናይ ሓድሽ ክዳን በተክርስቲያን ወይ ድማ ነቲ ናይ አሕዛብ በተክርስቲያን ትውክል ሩት ያ ዳን ዝርዝር አቢለ ከመረኩሜ لو مدليه زلخو وسانه سغاغي وسانه واغا خفيلو تمسل رابط اللهم بروخاته واغا خفيلو
واقع خفيلو طب انت بلس كلام زبال توليدو كلام ما انت مخان تولدو دخوم مالتي زولدو استخوينو دخوم كالاي دب انت بلوخا وليدهم كالاي ودي انت مالت سوخا عقم زي بلو بحمام زدخمه سنوف مالتي كابيت املاخ وصيخا مسمر تسحيتكا اتولدهم كل تقلعت حموم اندخمن يبحالو لك الله الله سب الله دو سب كام مسغانا غوديلكا كافريا منت غوديلكا نا املاخ كام مفرح غوديلكا كام نا املاخ منقد انتلغسكاس بلك الله توم زولدو دق خاسي من يبحالو حمومن دخمن يبحالو ناتي توصل كلكم هندلكم نحبس تنبذ الوان سلازي وسانكم عريا وسانكم عرخم صباحت ولدوم دخمن حمومن زبحالو دقيا كم دي زبط صف نبزي بوتوم كده نبزي بوتوم نبزي بوتوم أملاخ نبزي بلون بوتا فتسوم ورا كم رأوكم عن كل كيلومتر توم زجرم نقرأ أخ نقرأكم أي وتشي تهريكم ناس حتى تمرتي كيتبلون من تنا قال أملاخ دعري خم ببالكم توم نا أملاخ ساعته يحسب أملاخ قديفهم نا مؤاب زخدو سدرابيت كلته اتحدى واقارستو موتيب لنمش كلته وليدو دخمن حمومن وليدو ميتو السون كعبو مسمو تدحر 10 عام استمرعوا يبلنا مصحف قدس كلتيهم كولدو خانتا بلنا موتو بموتو يدا تاريخ قبلك سيكون عسانه بل وسانه بابل سيخوسني بل بمنتاخت نبرو بحق طرا نا املاح مفرح طرا لومي ابيوتكم زيد لي نا املاح زي خبر نجر كيقتلكم انتان قرصوا يبلكم الله منفس قدس انت شجراتكم زي كم زناتي صفرين تشجرون كا منجت لب انت خوينو خامتنا عباي بقالو غيركا انقف بالحسين انت خوينو خا سبوت امين دو اسكي امين بلو ملاسو زعقتي كتما خبز مرح مركب خبز زور كويس بلص حقا حسب بقى اسكي امين بلو كنقرصنا بابلوني يحمم دي وكنغركم يا انزيو كانزا لو ግን قرصوا አይቆረስኩም እንታለን ጊዜለን አይቆረስኩም ሲ እቤት ይላል አሜን እስኪ አሜን በሉ ክንቆርጽና አባብሉኒ ሓደ ለምዳት ቆረጽوا وحداتنا كو زلنا نتعير سو الى مسبكو دحن صباح زمص سبات يرخبهم አይፈልጥና ብዙ ጉባኤ ግን ቆርጽሎም አይመስለኩም ግን ቆርጽ ወይ ከምዚ ባብልኒ ጽባልና ተሰማምዕና አለው ይሰማማዕና እኮ ያህል ጊዜ ትፈልጥኹምሽ ይሰማማዕና ዮኒ ክንቆርጽ አለና ዶ ገለመለ ከነጽረው ለና ዶ مصر يدلنا دو يقول الله أوا أنت يبل مسلكم مصر فؤاد جابير من تصبو كفري من زيادة خفرسي تاي قبريلو اسكي يصريو بلو اسكي أسرين بلو مش كم يلو داوي زميرو أسرين يلو زميرو سي جابير أمو داليلو من زبال أبي سلم زبال أمو بودو غيرو حاسيبو زف بالانصيبو اقحسوت مصحفو لسكا اسريني كم برد كم صعدا خصعدو مش غللو بقى እግዚአብሔር ከኦሙ አዳዲሉ من زبال ابي سلام وغيرو صو ابيلو كبرنا املاح يحصبنا دو يحصبنا ياخلكم دو ويسنقصل قرب ارا وحنتم انت اسكان بيبي كالي توسي قصر خلدان سمت سبعي من شمو أبي ملك سم سبيتو خا نعمي سم كلتيوم دقو محلونن كيلونن
محلون انت مالتي دخم تحدخ انت مالتي حموم بقى كلتا تولد مالتي يبحلو كابيهم افراتاويان كفريس بقبون كن زي فريق الله خبر اسكي سمعني اذا اخنا نغركم مستر عينكم نابا يغبروا ابا نحنا اسرائيلاويين اسكي بغويتا بيسوع كريستوس عليتنا وسيدهم ابكال بوتا كغاطمون ايكلون تفلطكمش تفلطوا دخم مخنا كم يخون نفسكم تريوا نحنا فلويات عليتنا عمدنا ننبر كمدر غنا يخونا حق حسوت ابون ادن وليدو منهم بسغاز ولدو حوات علونا انا نسخاتكم ግን بفصم كنفلاله زي نخل اب كريستوس اكال استغاطاطمنا حواتنا አቀደው حسوت نخم كاي ولا كنفلاله انتدلنا كنفلاله زي نخل نخم ولا ناتنا صلن باسنسي نورمال باسن صلن ايكون ولا خنباس ولا خنفلاله ولا ديستانس نغبر اين خدنا كم نخم ايتسرحنا كم غير يسرحون غويتا تاس لزخونا اب حد رئسي بزحت اكالات لزخونا امين بلوبا ስለዚህ አነ በለስኪ አካል ክርስቶስ አነ በሉ اب አካል ክርስቶስ ሓደ ክፋለ በሉ ካብቲ አካል በሉ ወጼሲ ናብካል አካል ክጋጠማይ ክእል ነው በሉ ንኹም ብዙሕ ግዜ አማነ ኸይዶ ዓለማዊ እንተ ተመረዩ በህይወት አይፈሪን ትፈልጥኹ بمكر يزود بسقا يزود نخوم يقول تخزارب كله برهان مسلماتسي ركب يبلون سيطان مسا أملاح مالس لزخونا كم يوم كوينون اتزار أملاح وسيدومسي أبكى لبوتاخ قاتم ودليوم اجزابير جيغنا أملاحيو زرق خلقلهم بمتفريدوم بموت قريزهم بموت انتزي قرصهم نيروم عليتهم أبي مخونا كاو متواسبه እግዚአብሔር ግን ኤፍራታውያን ዋላ ይሁን ንፍሬኦም ታገሮ ከልክሎ አራድ ግዜ መፍራይ ዘአቤና ነገር ነው ሙሱላ ዳይ ተሐዙናለሁ መንፈሳዊ ነገር ዘርብ ስለዘላሁ እሺ ፍረዝብ እግዚአብሔር በሆም ከይትርዶ ለይለ ግን መንፈሳዊ ዓለም መፍራይ ዘአቤና ነገር ምናልባት ንሕና ሂዝንያ ዘለና አካል استداء لخيخ قال حواس كيلو املاخ سلازي حبر فلي انتلنا له قرص انت بيلنا له ني املاخ طرا انت خوينا قال افراتويننا املاخ دي غبرنا يفرينا انت ترديكم قبل بهم حدر رسعنا يا خيت بالنبر قبل بهم حدر زربو زلخ عب مستر مخان سلاس فلطه هويو زغرمكم ነገር እዚያ ምድሪ እዚያ ከነገርኩም ካአት በኾም ኩነዶ ዳን ታ ምምላስ ኔክስት ከንዛረበላ ነሙሳን ምምላስ ካ ስለዘላ እዚያ ምድሪ እዚያ ጥሜት ኮይኖም ከደምሽ በዚያ ቦታ አብዚያ ምድሪ እዚያ አብርሃም ጊዜ ዝነበረ ጊዜ ጥሜት ኮይኑ ነይሩ አብርሃም ናበይ ወረደ ይብለና ናብ ግብጽ ኣብ ግብጽ ወሪዱ እግዚአብሔር ጣልቃት ይሉ እንበር አብርሃም ታሆን ነይሩ እግዚአብሔር ጣልቃት ይሉ እንታይ ስለዝራይ ከትርፍ ስለዝዳራይ ዘሴም ኣብ ዘመን ይስሐቅ ድማ ጥሜት ኮነ ይብለኩም ጥሜት ኮነ ልክ ኦሪጂናል ቦታ ይስሐቅ ግን ይብል ለእግዚአብሔር ጠየቀ ተልቀለላ እስከጠየቀ በል ከጠየቅኩም አይተንቀሳቀሱ መቼም ክንጥየቅ ንኽእል እንተ ኮይና ኻይስ ከጠየቅኩም አይተንቀሳቀሱ ከኸይዶ ይባሃል አባኹም እግዚአብሔር ከኸይዶ ከገብሮ ዶ ትምብርክህ ከገብሮ ዶ ግን ያው ከበይ ጊዜራ ኸምና ለና ህና ዋ ጫማና ከማን ከነውጽ ከለና ከመና ነውጽ አትማጽ ከመና ነውጽ ተክ ፖም ፖም ወይት ጊዜ ብላን ዋ ንምብርካ ከምዝ ንምባል መንገድ ቅሰልና ዋ ጥዕም እንዶ ከተሳሎም ካይጥ ማሙ አካን ፍልሕ ጅቁር ይውጽም ስፈል ንምበር ከዳ ትብላው ዘርና ድድድድድ ጠየቀ እግዚአብሔር ድማ በለው ይብል ተቀመጥ አው ተቀመጥ ይለው ይስሐቅ ድማ አው ተቀመጠ በተዓመትቲያ ትከረም ቃልኩ ዘአ ክንደ ከዓበት 100 ከዓበት ተጸበየን እግዚአብሔር ብራቱ ርግ እንተልካ ሐሲብካ ሐቲትካ ትኸይም ትኾንካ እግዚአብሔር ይባርክካ ዘሰም ምድሪ ብለካለ ኣብ ድርቅ ከለ ኣብታ ምድሪ ይኸአ ልክ ኣብታ ቦታ ይኸአ ረሓቦት ኮይኑ ልክ ኣብ ቦታ ሕጂ ረሓቦት ኮነልኩም ትደልዩ ቁረጹ
وصل نوصل كابا جميلكم بدخ يحمم ده يغزانا عصيلا دحن صغن يبلو قرط እግዚአብሔር ጻውታ ያብሉን ዘይቆረጽ አይመርሖን ነው ወደ ያጆ ዘይቆረጽ አይመርሖን ንሙሴ አይገደፎን በቁጥቋጥ ተራኺቦ ዳ ብዘገርም ቁጥቋጥ ዋ አገደ ሐሰ መልእክት ይቦ ዳ ድንቅ መልእክት ታክቶና ሃይሎ ኣብ ግጽ ክሰደካ ሃይሎ ነዝቢ ሓራኽ ተውጽኢኻ ንፈርዖን ኣብ ልዕሊ ፈርዖን ታገደካ ሃይሎ አምላኽ ዶሜን ክገብረካ ሃይሎ እዙ ስልጣን ዝሃቦ ተኸይፉ ሙሴ በትሩ ሒዙ ኾጽ ኸሎ ደቁ እንዳወጸ እግዚአብሔር ቀፍሎ ደለይ ብለ ካም ጻሕኩት አውታ ያብሉን እግዚአብሔር ምዘይ ቆረጸ ሰቤቱን ተገበረት ይብለና እወዘን ዘላዝ አልጢፋን ተገበረት ቆረጻታ አይቆረጽካን ጣጣ ይብሉን እግዚአብሔር በጽድቁ አይደራደር ወላ ይጸውዕኻ ወላ በቁጥቁጥ ይዛረብካ አይቆረጽካን እግዚአብሔር ጻድቅ ይበል بزي قدسنا اسكبل اي خبركم لحن صال بزي قدسنا نعملاح كنسمرو اي نخلينا قدسنا مالت بلو مفلاي مالت يو كم تماهركم دو مفلاي مالت كا انا كترجم لكم نعملاح طراي مخان اسكنا نعملاح طراي مخان بلو هكا هم تخينو قبات قليليو تأمرات قليليو دمص املاك قليليو مرأي قليل امين يتنكينا هذا قال اغزي طف مسبلون تاريخ افتو ماركوس زلو سب كم غرر كاوي سورنا قال اغزي طف اصي رأي طراي خنسي ارحيو كري جمر يبل ارحيو رأي امين ساري حن امر اي خنلنا بلو دحنتس يا اهلنا تخال تجيزخ نمهارينا كاب قصر 3 جميرنا بالبروجيكتور غير خمركم حجن كنصلي نعنتس توم حوات قلعت كا مزمور سلازلو سلازي وسانه نوسن امين تمرتي عصو كمز ايود اخون ግን ከእስር ከብሎ ንነብሮ ዘለና ውሳኔ ናይ ተማለ ውሳኔ ናዩ ስለዚህ ንወስን አሜን ሲኩስን ይበሉ እጂ ኩስን ማለት ተመስለኩም ከምዚ ስምዒት አይኮነን ስምዒት በጣም ተጠንቀቁ ስምዒት አይኮነን ውሳኔ ካብ ልቢ ጅምር ሞ በምንታይ ትምልኦ በግብሪ ተጽንዖ አሜን نخم وهنا بزح زي مش نوصلنا كونفرنس كله خلوا باهي بلنا عن توي جميرة قرص عبيلنا نبيات مسمسحو كونفرنس كله خلوا باهي بلنا عزينا نبرتاتا عزينا باهي بلنا مو بلنا صلوت نجمر دحسل استمعلتها نملس قالوا كونفرنس كابز مص قدم مكاين نيرن ذكرون ديهم لاند روفر زبالا بمتستسا اركب قال اندا ني بامني دبلت تسعه تراكتر كمون يرن كمون تسخا كونفرنس نعمتا خا قال حولنا يمصنا خا سخا كونفرنس قالو قالوا خا امصيوم كونفرنس قالنا نخيد كا تسخا نمص سمون دالا شاكاتانا شوكو بانتانا بالدحرخا كم بعد كونفرنس تا قراص برازر يغلاغلنا دلو معلتي سيغلاغلن بلو كم زانه صفري قرصلي زبلو زلهم تاشن فلا زخنت لبيا صيلي زبلو زلهم زي صري ነገር ከአንገር ወን ጎይታ አቦ